ሰላምን ጥዕናን ረህዋን ሓጎስን ሓቦን ጽንዓትን ቃልስን ዓወትን ንዓኻትኩም ይኹን ክቡራት ኣሕዋትን ኣሓትን ተኸታተልቲ መደብ ዘኣብርሆት ክቡራት ኣሕዋትን ኣሓትን ሰብስክራይብን ላይክን ብምግባር ንዘለዉኹም ርእቶታት ብጸጋ ከተኣናግድ ምዃነ እንዳሓበርኩ ዘይሓለፈ ኣብ ቃልሲ ህዝቢ ትግራይ ጠቓሚ እትብዎ እንተለኩም ብውሽጢ መስመር ምስ መረዳእታ እንተ ደኣ ተወኪስኩኒ ምእዝነተይ እንዳገለጽኩ ነዚ ሰዓት ናብ ዘዳለኽዎም ጸጻት ከስግረኩም ፈለማ ዓበይቲ ርእስታቶም ሓደ ጀነራል መጠንቀታ ተባሂቦ ኣሎ እቲ ጀነራል መን እዩ ኣብ ልዕሊ ዓቀብቲ ሰላም ሰበስልጣን ኢትዮጵያን ጀነራላት ኢትዮጵያን ዝደለትዎ ብምሽጢር ተቓሊዑ ኣሎ ኣብ ዞባ ደቡብ ወረዳ ሳምረ ቆሸት ኣውሊዕ ልዕሊ 60 ሰላማውያን ሰባት ብግፍዒ ተጨፍጭፎም ንልዕሊ 30 ዓመት ኣብ ሰብኣዊ ሓገዛት ዝሰርሑ ሓደ ዓብዪ ሰብ ስለ ትግራይ ዝተዛረቦ መንግስቲ ጆ ባይደን ንሰብኣዊ ሓገዛት ትግራይ ዝውዕል ሓገዝ ሂቡ ኣምን ሓገዝ መዲቡ ኣሎ ሕብረት ኣፍሪካ ናብ ትግራይ ከይመፅእ ግልፂ ዝኾነ ደብዳቤ ተለኣይኹሉ መን እዩ ልኢኹሉ ዓወታት ምክልኻል ሰራዊት ትግራይ ኣብ ፀለጎን ንቕሰገን ከመይ ነይሩ እሱ እውን ክንርአና እቲ ናብ ዝርዝራቶም ኣብ ዝሓለፈ ሰሙን ኣምባሳደራት ኣብ ዝተረኸብሉ ጀነራል ዮሃንስ ገብረ መስቀል እዚ ኣብ ልዕሊ ትግራይ ዝካየድ ዘሎ ኩናት ረሳሕ ኩናት እዩ ነዚ ከም መንቀሊ ተጠቒሞም መስካሕካሕቲ ተግባራት ዝፍፅሙ ኣካላት ኣለዉ ኣብ ልዕሊ ንጹሃን ሰባት እዚ ኢልካ ክትገልጾ ብዘይትኽእል መልክዑ ግፍዕታት እናተፈፀሙ እዮም ክብል ገሊጹ ምንባሩ ዝዝክር እዩ በዚ መልክዑ ድማ መዕለቢ ክርከበሉ ስለ ዘይኽእል ብኻልእ መንገዲ ክፍትሕ ኣለዉ ክብል ድማ ገሊጽ ኣሎም እስኻትኩም ድማ እትኽእልዎ ሓግዙና ኢሉ ነቶም ዝተዓዲሞም ዝመፁ ጀነራላት ተወኪስዎም እዚ ኢሉ ምዝራቡ ነቲ ቅድሚ ክልተ ወርሒ ኣቢሉ ዓወት ተጎናፂፈ ወያነ ተደምሲሳ እናበለ ንገዛእ ህዝቡ ዘሳዕስዕን ንማሕበረሰብ ዓለም ድማ ከታልል ዝፀንሐን ዲክታተር ኣብዪ ኣሕመድ ዓሊ ኣብ ቅድሚ ኣምባሳደራት ዓለም ረኪስዎ እምበኣር ከስ ሓሶታት ለጊቡ ብሓሶታት ህዝቡ እናዓንገለ ዝናበር ዘሎ ዲክታተር ኣብዪ ኣሕመድ እዛ ነገር ነታ ኣብ መሬት ገጢማትና ዘላ ወድዓዊት ሓቂ እተቃልዕ ብምዃና ከይወዓልካ ከይሓደርካ ከምታ ዝረከስካያ ኣርንባ ዝብል ቀጣን መልእኽቲ ተባሂብዎ ኣሎ ተባሂሉ ኩላህና ከም ንፈልጦ ጀነራል በላይ ስዩም ናይ ኤርትራ ወታደራት ኣብ ትግራይ ኣትዮም ግፍዕታት ምፍፀሞም ኣብ መቐለ ኣብ ዝነበሮ መድረኽ ምግላፁ ዝዝከር እዩ ነዚ ስዒቡ ኣብዚ ሕጂ ሰዓት ጀነራል በላይ ስዩም ኣበይ ከም ዘሎ ኣይፍለጥን ካብ ሚድያታት እውን ርሒቑ ኣሎ ብዝኾነ ጀነራል ዮሃንስ ገብረ መስቀል ድሕሪ ማይ ናብ ባዕቲ ከም ዝበሃል ኩሎም ጸላእቲ ህዝቢ ትግራይ ኣኪቡ ነቲ ኩናት መሪሕዎ ኣትዩ ከብቅዕ ኣብ መወዳእታ ሽንፈት እናተጎልበበ ብምኻዱ ነቲ ኩናት ብሰላማዊ ድርድር ንክውዳእ ብምሕታቱ ብዲክታተር ኣብዪ ኣሕመድ ዓሊ ከባድ መጠንቀቕታ ተባሂብዎ ምዃኑ ተፈሊጡ ኣሎ ዲክታተር ስርዓት ኣብዪ ኣሕመድ ኣብ ትሕቲ ዩኤን ንዝርከቡ ዓቀብቲ ሰላም ተጋሩ ኣብ ደቡብ ሱዳን ከይዱ ብጀነራል መሓመድ ተሰማ ኣቢሉ ከፈራርሕ ቀን እዩ ተባሂሉ ብተወሳኺ ተጋሩ ጥራሕ ኣብ ዘይተረኸብሉ ዝተኻየደ ሕቡእ ስብሰባ ዓቀብቲ ሰላም ኣብ ደቡብ ሱዳን ተጋሩ ኣብ ክንዲ ምባል ትግርኛ ተናገርቲ እናበሉ ዘለዎም ዓይኒ ዘፍጠጠ ጽልኦም ክነዝሑን ንቐጻሊ ኣብ ልዕሊ ትግርኛ ተዛረብቲ ክወስድዎ ዝግባእ ስጉምትን ብተሳተፍቲ ዝተዋሃቡ ርእቶታትን ዝተሓተቱ ሕቶታትን ብምሽጢር ዝተቐድሐ ኦድዮ ከም ዝስዕብ ኣብ ዞባ ደቡብ ወረዳ ሳምረ ጣብያ በርዛባ ቆሸት ኣውሊዕ ብግፍዒ ተረሽኖም ናብ በረኻ ተደርብዮም ዘርኢ ምስሊ ተለቂቁ ኣሎ እዞም ብግፍዒ ተቐቲሎም ዘለዉ ሰላማውያን ሰባት ልዕሊ 60 ምዃኖም ተሓቢሩ ካብቶም ዝተቐተሉ ፋንታየ በሪሁ ኪሮስ ገብሩ ሃፍታይ ሃይለማርያም ብርሃኑ ተስፋይ ኣሸናፊ ጎይቶኦምን
በለጠ ጸሐይን ዝባሃሉ ይርከቡም ነዚ መስካህ ሒዝ ኾነ ግፍዓው ጨፍጫፍ ዘርስሊ ነዚ ሰብ ይመስል መንግስቲ ጆ ባይደን ወይ አሜሪካ አብ ትግራይ አጋጥሙ ብዘሎ ወራራትን ጨፍጫፋትን መሰረት በመግባር ንሰብአዊ ሓገዛት ዝውዕል ልዕሊ 52 ሚሊዮን ዶላር ከም ዝመደበ ሓቢሩ ምስ እዚ ተተሓይዙ እናተጋደደ ዝኸይድ ዘሎ ኩነታት ትግራይ ስርዓት ኣብዪ ንሓገዛት ሰብኣዊ ረድኤት ተሓባርን ክኸውን ኣጠንቂቑ ንዓለምለኸ ትካላትን ወሃብቲ ሓገዛትን ድማ ተጠናኺሮም ንክሕግዙ ፃውዒት ኣቕሪቡ ኣሎ ምስዚ ተተሓይዙ መንግስቲ ኣሜሪካ ብመንገዲ ዩስኤድ ኣቢሉ እቲ ኩናት ካብ ዝለዓል ጀሚሩ ክሳብ ሕዚ ልዕሊ 153 ሚሊዮን ዶላር ሓገዝ ከም ዝገበረ ኣፍሊጡ ክብል ትግራይ ሚድያ ሃውስ ፀብፂቡ ኣሎ ኣሜሪካ ነዚ ኣብ ትግራይ ዝካየድ ዘሎ ጨፍጫፍ ንምፅራይ ሓደ ዓብዪ ዲፕሎማታ ምልኣኻ ድማ ዝፍለጥ እዩ ሕብረት ኣፍሪካ ናብ ትግራይ ከፃሪ ከይመፅእ ግልፂ ደብዳቤ ተላኢኹ ፖለቲካዊ ውድባት ትግራይ ማለት እውን ሳልሳይ ወያነ ውድብ ናፅነትን ባይቶናን ሕብረት ፈጢሮም ምእንቲ ረብሓን ናፅነትን ህዝቢ ትግራይ ምንቅስቃስ ካብ ዝጅምሩ ፀኒሖም ኣለው ካብ ግዜ ናብ ግዜ ድማ ተፅዕኖ ፈጠራይነቶምን ተሰማዕነቶምን እናሓየለ ብምኻዱ ኣብ ልዕሊ ህዝቢ ትግራይ ዝበፅሕ ዘሎ በደላት ንማሕበረሰብ ዓለም ብምፍላጥ ግዲኦም እናተፃወቱ ይርከቡ ኣብዝሓለፈ ኣብ ልዕሊ ህዝቢ ትግራይ ዝተወልዐ ዘርኢ ናይ ምንፃት ኩናት ልዕሊ 52,000 ንፁሃን ዜጋታት ግዳያት እዚ ጨፍጫፍ ምዃኖም ብምቅልሖም ንማሕበረሰብ ዓለም ቀልቢ ስሒቦም ፀገም ትግራይ ድማ ናብ ደገ ክወፅእ ምግባሮም ዝዝከር እዩ ሕዚ እውን ሕብረት ኣፍሪካ ኣብ ትግራይ ዝተኻየደ ዘርኢ ምጥፋእ ጨፍጫፍ ከፃሪ ኢሉ ከይመፅእ ብምባል ደብዳቤ ልኢኸምሉ ኣለው መራሒ ሕብረት ኣፍሪካ ዝኾነ ምስዋፍ ሃቂ ቅድሚ ሕዚ ንስርዓት ኣብዪ ኣሕመድን ኢሳያስ ኣፈወርቅን ደጊፉ ሕጊ ናይ ምኽባር ተግባር እዩ ክበረታታ ይግብኦ ብምባል ዝደገፈ ስለ ምዃኑ ጠቒሶም ገለልተኛነቱ ኣብ ሕቶ ምልክት ስለ ዘውድቆን ብተመሳሳሊ ድማ ኣብዚ ኩናት ብዙሓት ተዋሳእቲ ዝርከብሉ ምስ ምዃኑ ናይ ምፅራይ ዓቕሙ ብምጥርጣር ካብቲ ናይ ምፅራይ ስራሕቲ ዓርሱ ከግልል ዝዕድም ደብዳቤ ልኢኸምሉ ተባሂሎም መወዳእታ ርክባት ሩስያን ኣሜሪካን ይኮራኩሕ ኣሎ ፕረዚዳንት ኣሜሪካ ንፕረዚዳንት ሩስያ ቀታሊ እዩ ኢሎም ምንቀፎም ስዒቡ ሩስያ ኣምባሳደራ ካብ ኣሜሪካ ንዝርርብ ብምባል ፀዊዓ ኣላ ፕሬዚዳንት ጆ ባይደን ድማ ሩስያ ኣብ መረፃ ኣሜሪካ ኢድ ኣእታውነታ ጠጠው ክተብል ኣጠንቂቑ ኣሎ ብተመሳሳሊ ሩስያ ኣብ ፀረ ስርዓት ዲሞክራሲ ተሸሚማ ብዝብል መረዳእታታት ብምትእኽኻብ ኣብ ልዕሊ ሩስያ ማዕቐብ ንምንባር ስራሕቲ ምጅማሩ ይንገር ኣሎ ተባሂሉ እምበኣርከስ ክቡራትን ክቡራንን ንሎማዓንቲ ሒዘዮም ዘቕረኩ ፀብፃባት ነዚኦም ሮም